ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት መፍተያ ስለዚ ሼር ሳብስክራይብ ምግባር ኣይትሕመቑ። ሰላም ተኸታተልቲ እዛ መደብ ሎሚ ብዛዕባ ሓላፍነት ደለይቲ ፍትሒ ክዛረብ እየ። ብዙሓት ደለይቲ ፍትሒ ንዝገብርዎ ቃልሲ ኣብ መዓላ ንምውዓል ብዙሕ ዋጋ ከም ዝኸፍሉ ኩላትና ንፈልጦ ኢና። ናይ ውሽጥን ናይ ደገን ፀቕጥታት ተፃዊሮም ስድራ ቤቶም ክርእዩ ኣብ ዘይክእልሉ ደረጃ ከለዉ ግን ነቲ ዝገብርዎ ቃልሲ ኣብ መዓላ ንምብፃሕ ላዕልን ታሕትን ዝብሉ ብዙሓት ደለይቲ ፍትሒ ከም ዘለውና ኩላትና እንፈልጦ ኢና። ግን ሓንሳብ ድማ ደለይቲ ፍትሒ ካብቲ ዘለዎም ዓቕሚ ንላዕሊ ከይምጠጡ ኣብ ዘይተደልየ ሓደጋ ንኸይወርዱ ንዝገብርዎ ቃልሲ ከይጭዎ ድማ ብዙሕ ሓላፍነት ከም ዘለዎም ብዙሕ ከስተውዕሉ ከም ዘለዉ ድማ ምግንዛብ ኣድላይ ይመስለኒ። ምክንያቱ ከም ንሪኦ ዘለና ኣብ ብዙሕ ኩነታት ገለገለ ዝመፅእ ዘሎ ሓሳባት ገለገለ ዝመፅእ ዘሎ ዜናታት ወይ ከዓኒ ዝኸውን ዘሎ ነገራት ክትሪኦ ከለካ ንገለ ደለይቲ ፍትሒ ዝኸፍልዎ ዘለዉ ዋጋ ኣብ ግምት ዘየእተወ ነቲ ዝሕሰብ ዘሎ ናይ ፍትሒ ዕላማ ድማ ኣብቲ መዓልኡ ንምብፃሕ ብዙሕ መገዲ ዝወስድ ኮይኑ ይስማዓካ እሞ ብዙሓት ደለይቲ ፍትሒ ዝወስድዎ ዘለዉ መገዲ ዝኸፍልዎ ዘለዉ ዋጋ ንኸንቶ ከይከውን ስክፍታ ይሓድረካ። ስለዚ ሓደ ደላይ ፍትሒ ብውልቂ ወይ ሓንቲ ደላይት ፍትሒ ብውልቃ እንታይ ክትገብር ኣለዋ እንታይ ክተገንዝብ ኣለዋ ኢልካ ክትሓስብ የገድደካ ማለት እዩ። ካብዚ ተበጊሰ ከዓ ሎሚ ነብሲ ወከፍ ደላይ ፍትሒ እንታይ ክገብር ኣለዎ እንታይ ኣብ ግምት ክእቱ ኣለዎ ኢለ ሓደ ሓሳባት መፂናኒ ማለት እዩ። እስከ ንሎሚ ነዚአ ንርኣየን እሞ ሽዑ እስኹም ትወስኽዎ እንድሕር ኣሎ ከዓኒ ኣብኡ መሊእና ንዘራረበለን ማለት እዩ። ከም ቀዳመይቲ ኣነ እንታይ እየ ድብል ነብሲ ወከፍ ደላይ ፍትሒ ክገብሮ ዘለዎ ናቱ ዝኾነ ክብርታት ክህልዎ ኣለዎ። ምክንያቱ ሓደ ደላይ ፍትሒ ናቱ ዝኾነ ክብርታት ናቱ ዝኾነ ሓሳባት ናቱ ዝኾነ ዕላማታት ተዘይብሉ ወላኳ ኣብቲ ሓበራዊ ዕላማ ዝኣቱ እንተኾነ ግን ከዓ ኩሉ ግዜ ናይ ኣይደንቲቲ ክራይሲስ ወይ ከዓኒ ዘይምርድዳእ ነውፂ ክፈጥረሉ ይኽእል እዩ። ስለዚ ወላ ነቲ መንግስቲ ብኤርትራ ዘሎ ትቃወሞ እንድሕር ኣለካ ኣነ ደላይ ፍትሒ እየ ትብል እንድሕር ኣለካ ካበይ ተበጊስካ ኢኻ ደላይ ፍትሒ ኮንካ ነየናይ ዕላማታት ነየናይ ተግባራት ኢኻ ትቃወም ብንፁር ከተቐምጦ ፅቡቕ እዩ። ምናልባሽ እዚ ዳኣ ርዱእ እንድዩ እንታይ ዘረባ የድልዮ ዘይፍትሓዊ ኣሎ ጭቆና ኣሎ ዘይሕጋውነት ኣሎ ቋሚ የለን ክበሃል ከኣል እዩ። ግን ወላ ርዱእ እንተኾነ ነብሲ ወከፍ ደላይ ፍትሒ ነየናይ መትከላት ዝቃወም ደሎ እንታይ እዩ ዝደሊ ደሎ ኢሉ ካብ ውልቁ ናቱ ሓሳባት መጀመርያ ከመንጨው ክኽእል ኣለዎ። ሽዑ እዩ ከዓ ምስቶም ምስኡ ዝመስሉ ነገራት ወይ ምስቶም ምስኡ ዝመስሉ ሰባት ሓቢሩ ክሰርሕ ዝኽእል። ስለዚ ነብሲ ወከፍ ደላይ ፍትሒ ወይ ደላይት ፍትሒ ናቱ ዝኾነ ክብርታት ናቱ ዝኾነ ዕላማታት ክህልዎ ፅቡቕ እዩ። ምክንያቱ ናትካ ዝኾነ ዕላማ ናትካ ዝኾነ ክብሪ ተዘይብልካ ወላ ኣብቲ ሓበራዊ ቃልሲ ደኣ እቶም በረይ ናትካ ዝኾነ ዕላማታት እንተለካ ኢኻ ኣበይ ትኸይድ ኣለካ ክትፈልጥ ትኽእል እንታይ ይግበር ኣሎ ክትፈልጥ ትኽእል። ምናልባሽ እውን ኣንፃር ክብርታትካ ኣንፃር ዕላማታትካ ነገራት እንድሕር ኣለዉ ክትግንዘብ እሞ ክትቃወም ትኽእል። ስለዚ እታ መጀመርያ ኣነ ዝብላ ነብሲ ወከፍ ደላይ ፍትሒ ናቱ ዝኾነ ክብሪ ናቱ ዝኾነ ዕላማ ክህልዎ ክኽእል ኣለዎ። ምናልባሽ ትዕኡ ናቱ ዕላማታት ሒዙ ኣብቲ ናይ ሓባር ዕላማታት ክኣቱ ምስኡ ተዋሃሂዱ ወይ ኮምፕሮማይዝ ገይሩ ገሊኡ እውን ክሰርሕ ዝኽእል ዝብል ሓሳብ ኣለኒ። እታ ካልአይቲ ኣገዳሲት ነጥቢ ኮይና ትመስለኒ ከዓኒ ነብሲ ወከፍ ደላይ ፍትሒ ወይ ደላይት ፍትሒ ዝኸፍሎ ዋጋ ኣብ ግምት ክእቱ ክኽእል ኣለዎ። ኣነ ናብዚ ቃልሲ ክመፅእ ከለኹ ወይ ኣብዚ ናይ ደለይቲ ፍትሒ ደንበ ክመፅእ ከለኹ እንታይ ዓይነት ዋጋ ክኸፍል እየ ቁሩብ ኮይነ ደለኹ ግዜይ ደ ክኸፍል ገንዘበይ ደ ክኸፍል ሂወተይ ደ ክኸፍል ክሳብ ኣበይ ደረጃ እየ ክኸይድ ዘለኒ ምስቲ ኣነ ሒዘዮ ዘለኹ ክብርታት ወይ ናይ ቃልሲ መንፈስ ክሳብ ኣበይ ደረጃ የብፅሕ ኢልካ ኣብ ግምት ምእታው ፅቡቕ እዩ። እንተዘይኮይኑ ብሰባት ተደፋፊእካ ኣብ ዘይተደልዮ ዕላማ ክትኣቱ ትኽእል ኢኻ። ምናልባሽ እውን ኣብ ሰብ ክትቀትል ትኽእል ኢኻ ነብስኻ እውን ክትቅተል ትኽእል ኢኻ። ስለዚ ክሳብ ኣብኡ ደረጃ ክኸይደልየኒ ድዩ እዚ ዓይነት መገዲ ኣዋጣኒ ድዩ ንዓይ ኢልካ ወይ ነቲ ዝኸይድ ዘሎ ቃልሲ እዚ ዓይነት መገዲ የስርሕ ድዩ ኢልካ ክትመያየጥ ክትሓስበሉ ፅቡቕ እዩ። ስለዚ ነብሲ ወከፍ ደላይ ፍትሒ ወይ ደላይት ፍትሒ እንታይ ዓይነት ዋጋ ክኸፍል ቁሩብ እዩ ኣየናይ ዋጋ እዩ ነዚ ቃልሲ እዚ ምጡን ዝኸውን ኢሉ ክሓስብ ፅቡቕ እዩ። ብኡ መጠን ከዓ ዝኸፍሎ ዋጋ ዝኸዶ መገዲ ኣብ ግምት እትዩ ምናልባሽ እውን እዚ መገዲ እዚ ክሳብ ክንድኡ ክኸይድ ኣድላይነት የብሉን። ኣነ
ነዚ ዝካየድ ዘሎ ናይ ፍትሒ ቃልሲ ሂወተይ ከብሲ ኣድላይነት የብሉን ኢሉ እውን ክሓስብ ይኽእል ይኸውን ወይ እውን ኣድላይነት ኣለዎ ክብል ይኽእል ይኸውን ስለዚ ኣብቲ ሰብ ስለ ዝምርኮስ መጀመርያ ግን እቲ ዝኸፍሎ ዋጋ ኣብ ግምት እትዩ ደረጅኡ ለኪዑ ክመፅእ ፅቡቅ እዩ ብኡ መጠን ከዓ እቲ ዝኸዶ መገድን እቲ ዝኸፍሎ ዋጋን እቲ ዘበርክቶ ኣበርክቶን ክውስን ይኽእል እዩ እንተዘይኮይኑ ትሚልካ ትመፅእ እሞ ሰባት ብዝመጠኑልካ ሰባት ብዝነገሩካ ሰባት ብዝደፍኡካ ትኸይድ እንድሕር ኮንካ ምናልባሽ እውን ውፅኢታዊ ዘይክኸውን ይኽእል እዩ ሂወትካ ክትከፍል ትኮንካ እውን ኣብ ዘይተኣምነሉን ኣገዳስነት ኣብ ዘይብሉን ክትከፍል ትኽእል ኢኻ ስለዚ ነብሲ ወከፍ ሰብ ናቱ ክኸፍሎ ዝኽእል ዋጋ ብግምት እቲ ሓሲቡ ተመራሚሩ ብውልቁ ክመፅእ ኣለዎ ስለዚ ድሕሪኡ ናብቲ ናይ ሓባር ዝግበር ምይይጥ ከዓኒ ኣበርክቶ ክህልዎ ክእል እዩ ኣብቲ ስትራቴጂ ኣበርክቶ ክህልዎ ክእል እዩ ኣብ ኩሉ ነገራት ከዓ ዝሓሸ ውፅኢት ክመፅእ ክእል እዩ ድብል ግምት ኣለኒ እንተዘይኮይኑ ከም በጊዕ ተጎሲስካ ትኸይድ እንድሕር ኮንካ እቶ ተባሂልካ ተኣቱ እንድሕር ኮንካ ኣይቲ እቶ ተባሂልካ ትኽልከል እንድሕር ኮንካ ናትካ ሓሳብ እውን እንተዘይብልካ ደላይ ፍትሒ ምባል እውን ቁርብ ኣሰካፊ ክኸውን ይኽእል እዩ ድብል ግምት ኣለኒ ምናልባሽ ከም ሳልሰይቲ ነጥባ ኣቐሚጠያ ዘለኹ ነብሲ ወከፍ ደላይ ፍትሒ ቃልሱ ከይጭወ ክጥንቀቕ ክኽእል ኣለዎ ኣነ ናብ ሓደ ደንበ ናይ ፍትሒ እንድሕር መፅእ ናተይ ዕላማታት ወይ ናተይ ክብርታት ይፈልጥ ተኮይነ ኣነ ክሳብ ኣበይ ደረጃ ከይደ ዋጋ ክኸፍል ክእል ይፈልጥ እንድሕር ኮይነ ስለዚ እቲ ሳልሳይ ነገር ክገብሮ ዘለኒ እቲ ኣነ ዝገብሮ ዘለኹ ቃልሲ ወይ እቲ ናይ ደንበ ፍትሒ ዘካይዶ ዘሎ ቃልሲ ከይጭወ ኣብ ናይ ሰባት ረብሓ ኣብ ናይ ሰባት ረብሓ ከይውዕል ምናልባሽ እቶም ሰባት እውን ንውልቆም ከይጥቀምሉ እቲ ቃልሲ ክጥንቀቕ ክኽእል ኣለዎ ምናልባሽ እዚ ብዙሕ ምስ ታሪክና እውን ዝኸይድ ክኸውን ይኽእል እዩ ወላ እቲ ናፅነትና መፅዩ ንብህጎን ንደልዮን ናፅነት እኳ ትኾነ እዚ ሕጂ ብዙሕ ሰብ ዘቃልሶ ዘሎ እቲ ዲሞክራሲያዊት ኤርትራ ዘይምቋም እዩ እዚ ዲሞክራሲያዊት ኤርትራ ዘይምቋም ከዓ ክሳብ ሕጂ ንውሕዳት ሰባት ኣብ ስልጣን ኣቐሚጡ ንዓመታት ኮፍ ኣቢልዎም ኣሎ ንካልኦት ሰባት ግን ዳርጋ ተጠቀምቲ እውን ኣይኮኑን ሓቂ ዘረባ ስለዚ ከምዛ ዓይነት ሴናርዮ ወይ ከምዛ ዓይነት ኩነታት ከይፍጠር ደለይቲ ፍትሒ ካብ ብሕጂ እዋን ኣብ ግምት ክእትውዎ ክኽእሉ ኣለዎም ምክንያቱ እዚ ንሪኦ ዘለና ናብ ኤርትራ ድሕር ናፅነት ዝመፀ ኣይኮነን እዚ ዕብለላ ድሕር ናፅነት ዝመፀ ኣይኮነን ቅድሚ ናፅነት ዝነበረ እዩ ድሕር ናፅነት ከዓኒ ሱር ተኺሉ ማለት እዩ ሕጂ ኣብ ደለይቲ ፍትሒ ዘሎ ኩነታት ኣብዚ እዋን እዚ ከምኡ ዓይነት ኩነታት እንድሕር ተፈጢሩ ደሓር ሃገር ሰላም ምስ ኮነ ደሓር ዲሞክራሲ ምስ ኮነ ክቕየር ኢልካ ሓስብ እንድሕር ኮንካ ምናልባሽ ካብ ታሪክ ዘይምምሃር ይኸውን ካብኡ ሓሊፉ እውን የዋህነት ጥራሕ ይኸውን ስለዚ ነብሲ ወከፍ ደላይ ፍትሒ ብውልቁ ክገብሮ ዘለዎ እቲ ዝገብሮ ዘሎ ቃልሲ ወይ እቲ ዝኸዶ ዘሎ መገዲ ንኻልእ መዓላ ከይውዕል ንውልቃዊ መዓላ ከይውዕል ንኸፋፋሊ መዓላ ከይውዕል ንዘይ ዲሞክራሲያዊ መዓላ ከይውዕል ንዘይ ፍትሓዊ መዓላ ከይውዕል ካብ ብሕጂ ጀሚሩ ቪጅላንት ወይ ከዓ ከሰውዕል ክኽእል ኣለዎ ከምኡ ዓይነት ኩነታት እንድሕር መፅኡ ከዓኒ ነቲ ይዕምፀኒ ኣሎ ድበሎ ጥራሕ ደይኮነ ነቲ ኣብ ውሽጡ ዘሎ እውን ክቃለሶ ኣብ ስሩዕ መገዲ ከትሕዞ ከም ዘለዎ ኣገዳሲ ኮይኑ ይስማዓኒ ምክንያቱ ነብሲ ወከፍ ኣባልካ ከም ደላይ ፍትሒ ነብሲ ወከፍ ሓላፊኻ ተሓታቲ ወይ ከዓ ኣካውንተብል ክኸውን ኣለዎ ሎሚ ከምኡ ክንገብር ተዘይክኢልና ፅባሕ ከምኡ ክንገብር ኢና ኢልካ ምሕሳብ ዝከኣል ኮይኑ እውን ኣይስማዓንን እዩ ምናልባሽ እቲ ፍሉይ ዘብሎ እዚ ናይ ሕጂ ናይ ደለይቲ ፍትሒ ኩሉ ሰብ ኣብ ደገ እዩ ዘሎ ናፅነት ኣለዎ ምናልባሽ ነቲ ሓላፊ እንድሕር ተቃዊመዮ መገድኻ ቁኑዕ ኣይኮነን እንድሕር ኢለዮ ኣብ ተሃድሶ ከእትወኒ ከኣስረኒ ከሕክቐኒ እዩ ድበሃል ከምዚ ናይ ሰውራ ዝነበረ ኣተሓሳስባ እውን የለን ስለዚ እዚ እውን ነቲ ደላይ ፍትሒ ዝሓሸ ናፅነት ክህቦ ክእል እዩ ዝሓሸ ናይ ምዝራብ ዝሓሸ ናይ ምቅዋም ዝሓሸ ሓሳብ ናይ ምግላጥ ናፅነት ክህቦ ስለዝኽእል እዚ ዘሎ ናፅነት ኣብ ግምት እትዩ ነብሲ ወከፍ ሰብ ሓላፊ ይኹን ናይ ሜድያ ይኹን ናይ ካልእ ይኹን ተሓታቲ ናይ ምግባር እዚ ኣካል ናይቲ ቃልሲ ገይሩ ክሪኦ ክኽእል ኣለዎ ድብል እምነት ኣለኒ ምናልባሽ ከም ራብዒቲ ኣቐሚጥያ ዘለኹ ነዘን ሰለስተ ብላዕሊ ጠቐስክዎን ተጠቓልለን እውን ነብሲ ወከፍ ደላይ ፍትሒ ናይ ክሪቲካል ቲንኪን ወይ ህየሳዊ ኣተሓሳስባ ክእለት ከማዕብል ክኽእል ኣለዎ ኣብ ከባቢኡ ዘሎ ነገራት ኩሉ ብጥንቃቐ ክዕዘብ እሞ ምስቲ ዘካይዶ ዘሎ ቃልሲ ምስቲ ናብ ውሽጢ ሃገር ዘሎ ኩነታት ኩሉ ኣዛሚዱ
ክፈልጥን ክዕዘብን ክኽእል ኣለዎ ስለዚ ንዝካየድ ናይ ሚድያ ንጥፈታት ንዝግበር ሰሚናራት ናብ ውሽጢ ዓዲ ዘሎ ምንቅስቃሳት ንኩሉ ነገራት ሓደ ብሓደ ርእዩ ከመይ ኣሎ ኩነታት ዞባዊ ኩነታት ከመይ ይኸይድ ኣሎ ፖለቲካዊ ኩነታት ከመይ ይኸይድ ኣሎ ኢሉ ክዕዘብን ኣብ ግምት ክእቱን ክነቅሕን ክኽእል ኣለዎ እዚ እንተዘይገይሩ እንታይ ይካየድ ኣሎ እውን ስለዘይፈልጥ ኣብ ዝተፀውዖ ክመፅእ ኣብ እቶ ዝተባህሎ ክኣቱ ኣብ ኪድ ዝተባህሎ ክኸይድ ኣብ ዝተዘረቦ ኩሉ ነገር ኣሜን ክብል እሺ ክብል ጥራሕ እዩ ከምኡ እንድሕር ኮይኑ ከዓ ደላይ ፍትሒ ዘይኮነስ ኢሉ ተጎሲሱ ዝኸይድ ዓይነት በጊዕ ይኸውን ኣሎ ማለት እዩ ስለዚ ካብ ከምዚ ክድሕን ኣብ ከባቢኡ ዝካየድ ዘሎ ኩሉ ነገራት ብጥንቃቐ ክዕዘብ ክኽእል ኣለዎ ሰብ እንታይ ይብላ ኣሎ ካበይ ኣንግል ይብላ ኣሎ ንምንታይ ዕላማ ይብላ ኣሎ ዝብሎ ዝነበረ ትማልሎም ከይሳነሎ ዶ እዚ ዝበሃል ዘሎ ናብቲ ዝድለ ዘሎ ዕላማ ከብፅሕ ክኽእል ዲሉ ነዚ ኩሉ ኣብ ግምት ክእቱ ክኽእል ኣለዎ ነዚ ኣብ ግምት ተዘይእትዩ ግን ምናልባሽ ኣነ ደላይ ፍትሒ ኣነ ነቲ ቃልሲ ከይድ ኣለኹ ክብል ክእል እዩ ግን ነቲ ኩነታት ዘይዕዘቦ ተኮይኑ ነቲ ዝካየድ ዘሎ ነገራት ኣብ ግምት ዘይእትዎ እንድሕር ኮይኑ ምናልባሽ ብዙሕ ሓበሬታ እውን ይሓልፎ እንድሕር ኮይኑ ምዝ ኩነታት እቲ ዋጋ ዝኸፍሎ ዘሎ ኣብ መዓልኡ ዘይክኸውን ይኽእል እዩ ስለዚ ብዙሕ ጥንቃቐታት እውን ክገብር ክኽእል ኣለዎ ህየሳዊ ኣተሓሳስባ ከማዕብል ክኽእል ኣለዎ እዚ እንድሕር ገይሩ ጥራሕ ከዓኒ ንዝኸፍሎ ዋጋ ትርጉም ክህልዎ ዝኽእል እንተዘይኮይኑ ምናልባሽ እውን እዚ ዝገብሮ ዘሎ ቃልሲ ሓደ ውልቀ መላኺ ኣጥፊኡ ካልእ ውልቀ መላኺ ከምፃሉ ይኽእል እዩ ስለዚ ሓደ ደላይ ፍትሒ ወይ ሓንቲ ደላይት ፍትሒ ብውልቂ ብዙሕ ነገራት ኣብ ግምት ክእቱ ወይ ክተእቱ ኣለዎም ዝብል ኣተሓሳስባ ኣለኒ ከምኡ ብዝገበሩ መጠን ከዓኒ ውልቃዊ ኣተሓሳስባ ብዝማዕበለ መጠን ውልቃዊ ክብርታት ብዝማዕበለ መጠን እቲ ናይ ሓባር ዝስራሕ ቃልሲ እቲ ናይ ሓባር ዝፍጠር ናይ ፍትሒ ደንበ ዝማዕበለን ዝሃጠረን ዝሓሸ ፍትሕን ከምፅእ ዝኽእል እዩ ድብል ሓሳብ ኣለኒ ምክንያቱ ደላይ ፍትሒ ካብ ሃገሩ ወፂኡ ስድራ ቤቱ ክርኢ ኣብ ዘይክእለሉ ዘሎ ኩነታት ነዚ ኩሉ ዋጋ እንዳኸፈለ ነቲ ቀለልቲ ዝበሃላ ዋጋታት ግን ከዓ ኣገደስቲ ዝበሃላ ነገራት ክገብር ተዘይክኢሉ ብዙሕ ዋጋ ዝያዳ ዋጋ ከኽፍሎ ይኽእል እዩ ስለዚ ብውሽጥን ብደገን ብኩሉም ወገኑ ጥንቁቕ ክኸውን ቪጅላንት ወይ ከዓኒ ከባቢኡ ክዕዘብ ፖለቲካዊ ኩነታት ክርኢ ኣገዳሲ እሞ እዚአን ክጠቕሰን ስለ ዝደልኹ ሳብስክራይብ ዘይገበርኩም ፕሊዝ ሳብስክራይብ ግበሩ ሓድሽ ሓሳብ ዘለኩም ከዓ ንገሩኒ ክንዘራረበሉ እውን ፅቡቅ እዩ ይቐኒየለይ ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት መክተያ ስለዚ ሼር ሳብስክራይብ ተግባራይ ትሕመቑ